እዚ ኤርትራ ልኡላውነታ ከይትድፈር እብል ኣሰና። ዋዕ፣ ልኡላውነታ ተደፊሩ እንድዩ ኣብኡ ንሱ ተደርብዩ ዘሎ። ልኡላውነት ተዝህልዎ እኮ፣ ልኡላውነት ካብ ዘለዋ ሃገር እኮ ልኡላውያን ሰባት እዮም ዝፍጠሩ። ንሕናሲ፣ ኣነ ሕጂ ልኡላውነት ናይ ኤርትራ ኣይኮነን ዘናብረኒ ዘሎ፣ ናይ ኖርወይ እዩ ዘናብረኒ ዘሎ። ተረዲእካ ኣሎ? ስለዚ እዚ ዓይነት መንታሊቲ እንተዘይተዓርዩ፣ ኣብ ኤርትራ ዕሩይ ስራሕ ክትሰርሕ ኣይትኽእልና። ዕሩይ ስራሕ ክትሰርሕ ኢልካ ኪድ፣ ሳሚ ዓርከይ፣ ኣብ ቤት ማእሰርቲ ኣእትዮም ከሕቅቑኻ እዮም ኣብኣ። ስለዚ እታ ሓንቲ ክንገብራ ዘለና ኮይኑ ዝስምዓኒ ኣለዉ በዓል ገበል፣ ሕጂ ንኣቶም ክንህቦም እቲ ዕድላት እውን ትም ኢልና በይንና ስታይ ዲክታተር ከይንኸውን ኣብዚኣ እንዳሳሚ መጺእና፣ ግን እቲ ክኸውን ዘለዎ እዚ ዝብለካ ዘለኹ። የቐንየለይ ሳሚ ዓርከይ። እወ፣ ሕጂ ደሱ ሓወይሲ እንታይ ክብል ደልየ፣ ሕጂ ዋላ እቲ ማኒፌስቶ ናትኩም ህዝባዊ ግንባርሲ ካብ መጀመርያ እዩ ጸላኢ ህዝቢ ኤርትራ ነይሩ ኢልኩም። ሕጂ ኣነ እንታይ ክሓተካ ደሊ፣ ህዝቢ ኤርትራሲ ቅድሚ ህዝባዊ ግንባር ተጠርኒፉ ዝተቓለሶ ሓይሊ ኣሎ ድዩ? ኣይመስለኒ። ንመጀመርያ ግዜ እዩ ብህዝባዊ ግንባር ተጠርኒፉ ተቓሊሱ። ተጠርኒፉ ተቓሊሱ ዘይኮነስ ተጠርኒፉ ጠፊኡ በል ሳሚ ዓርከይ። ንስኻ ሕጂ ኣይ ኣበይ ጠፊኡ እሞ ንሕጂ? ዋ፣ ስምዓኒ፣ ስማዕ፣ ኣነ ክነግረካ፣ ትማሊ እውን ይዛረብ ነይረ። ኣብ ገበል ኣሎ፣ ኣብዚ ዝያዳ ክነግረኩም እኽእል እዩ። ናይ ሳሕል ነገር ሕጂ ኣነ ልዕሊ ይፈልጦ ንኸውን እውን። ግን ጻብራ ትበሃል ሽንጭሮ ኣላ፣ ካብ ናቕፋ ውፅእ ኢልካ ንበዓል ቀጣን ክትከይድ ከለኻ፣ ኣብቲኣ ጻብራ ኣብ ዝኾነ ቦታ 1 ሜትሮ፣ ዋላ 10 ሜትሮ። ንሳ ነጊርካና እንዲኻ ደሱ ሓወይ፣ ሕጂ እንታይ እወ፣ ስምዓኒ፣ ደልየ? ና፣ ስምዓኒ። ስለዚ ኣበይ ጠፊኡ፣ ሓንቲ ግዜ ኣበይ ጠፊኡ እንዲኻ ኢልካኒ? ኖ፣ ዋላ እንታይ ትገብሩ ኣለኹም መሲልኩም? ኣነስ እንታይ ክብል ደልየ ደሱ ሓወይ? ህዝቢ ኤርትራ ክበሃል ከሎ እኮ፣ እዚ እታ ኤርትራ ኤርትራ ክውን ዝገበራ ተሎሲ ህዝባዊ ግንባር እዩ። ሕጂ እንታይ ህዝባዊ ግንባር ኣጥፊእዋ እዩ? እንተ ኣብታ ብራይት ገይርዋ። ኣበይ ኣለኻ ንስኻ? ኣበይ ትነብር ንስኻ? ኣብ ኤርትራ? ኣብ ኤርትራ ዲኻ ዘለኻ? ሰብ እንድሕር ወፂኡ እኮ ድዩ ማለት እዩ ሳሚ? ሃ? ሃ? ዝብለካ ደሳለ ሓውና ኣይትሓዘለይ ምስ ሙሉእ ኣኽብሮት ከምዚ ከማኻ ላ፣ ላ፣ ጸገም የለን። ጽንሓኒ፣ ከምዚ ናትካ ስነ ሓሳብ ዘለዎም ነቲ ህዝቢ ስለ ድማሲ ኣንጻር እቲ ዛንታ ስለ ትሰብኩ፣ እቲ ሰብ ከኣ በቲ ዛንታ ተቓንዩ ስለ ዘሎ ንነብሱ ፍትሒ ክሓትት ከም ዘይክእል ደኣ ትገብርዎ ኣለኹም እምበር እዩ ደሱ። ማለትሲ ዝኾነ ሰውራዊት ዓዲ ከምዚ እያ ኩላ ግዜ። ከምዚ ኖርማል እዩ። ማለትሲ እቲ እንኮ ሽግርና እኮ ዘሎ ምሕደራ እዩ። ሓደ ሓድሽ ርእሲ መፂኡ ዘመሓድር ዲፕሎማሲ ዝፈጥር ኮይኑ እኮ ስማዕ፣ ስማዕ ዓርከይ፣ ናይ ደሓን ይፈልጦ እንደ እቲ ትብሎ ዘለኻ ማለት ሓድሽ ዘረባ እዩ። ሓወይ፣ ኣነስ እንታይ ዝብለካ ዘለኹ፣ እታ ቻለንጅ እኮ እየ ዝገብረካ ዘለኹ። ንመጀመርያ ግዜ ንህዝቢ ኤርትራ ብሓደ ኣምፂኡ ዘቃለሰ ተሎስ ህዝባዊ ግንባር እዩ። ሕጂ እታ ከም ትምስልዋ ንስኹም ግን ከምዚ ኤርትራዊ ቅድሚኡ ሲ ብሓደ ተወዲቡ ዝቃለስ ዝነበረ፣ ብሓደ ተወዲቡ ዝገለ ኣይኮነን። ከምኡ ይነበረ። ላ፣ ጽናዕ። ኦኬ፣ ሳሚ፣ ክሓተካ እየ ኣነ። ንመጀመርታ ግዜ ንህዝቢ ኤርትራ ወዲቡ ኣቃሊሱ ሻዕብያ ኣብ ምንታይ ኣብፂሕዎ? ኣብ ምንታይ ኣብፂሕዎ ዶ? ሃገር ማለት ሲ ንሚእትን ገለን ህዝቢ ባሕሪ ዓፅዩ ንቁሩብ ህዝቢ እዚ ኩሉ ፀጋታት ሂብዎ ኣሎ። ኤርትራ ትበሃል ሃገር ከዓ ሂብዎ ኣሎ ብኢዱ። እታ እንኮ ሽግሩ ከዓ ምሕደራ እያ። ኣረ ፅንዓኒ ሕጂ። ምሕደራ ፀጋታት ሕጂ ሂቡ፣ መሲልካ ፅናዕ፣ ፅናዕ። ደሱ ሓወይ፣ ፅናዕ። እዛ ቲክቶክ እያ ኣላ፣ ፅናዕ፣ ድሕሪ ኣነ በጣም ክንረዳዳእ ኢለ። ፀጋታት ሂብዎ፣ ኣበይ ኣሎ እቲ ፀጋ? ኣበይ ኣሎ እቲ ፀጋ? መን ይጥቀመሉ ኣሎ? ፀጋ፣ ኣነ እኮ ሃገር እዩ ሂብዎ እዩ ዝብለካ ዘለኹ። ና፣ ፀጋታት ሂብዎ እንዶ ንሚእትን ገለን ክስታይ ዓፅዩ ሲ ፀጋታት ሂብዎ ኢልካ እንዶ። እቲ ወደብ እካ እንታይ እዩ? ምሽ እንታይ ወደብ ኣነ ደሱ ሓወይ እንታይ ክትብል፣ እንታይ ክትብል ጸኒሕካ ሓንቲ ቅድም? ግዜ፣ ሓንሳብ፣ ሓንሳብ ሳሚ፣ ሓንሳብ ክነግረካ፣ ኣብ ባጽዕ ሲ ብጀካ እኳ ሕጂ ዝኾነ ትሰርሕ እዚ ዕፍሪት ወይ ዝኾነ ትሰርሕ ክሬን ኣላ? ብጀካ እኳ ንዓ ዝስራሕ ኣመሓዳሪ ተመጺኹ። ዋ፣ ስምዓኒ፣ መዓስ እሞ እዩ ክመጽእ? ሰብ እኮ ይውዳእ ኣሎ። ሰብ እኮ እንተ ኮይኑ ዘይመጽእ? ስማዕ፣ ኣነ እኮ ነግረካ ጸኒሐ፣ እቲ ሶሻል ፋብሪክ ዝበሃል ናይቲ ሕብረተሰብ ኣቃውማ እንድሕር ደኣ ተበቲኑ፣ ድሕሪኡ ዝመጸ ይምጻእ። ሰብ ግደፎ፣ እዝግሄር መጺኡ ከማን ኣየዕርዮን እዩ። ሰብ እሞ ግደፎ። ከመይ ኢሉ ዘይዕረ? እንተኾይኑ ዘይዕረ? ዋ፣ ከም ዝዕረ ኮይኑ ስለ ዘይተበተነ፣ ሓደ ነገር እኮ ክፈርስ ከሎ ሓደ ነገር ክዕረየሉ ዝኽእል ደረጃ ምፍራስ ኣሎ፣ ክዕረየሉ ብዘይክእል ደረጃ ዝፈርስ ነገር ከ ኣሎ። ሕጂ እቲ ሕብረተሰብ ካብ ክዕረየሉ ዝኽእል ኩነቱ ክዕረየሉ ዝኽእል ደረጃ እዩ ፈሪሱ ዘሎ። ምኽንያቱ ሓንቲ ስድራ እንድሕር ተባታቲና ማለት ክትዕርየ ኣይትኽእልን እያ። ንኣብነት ከምዚ ናይ ቀቢላታት ገለመለ ጸገማት ክህልወካ ይኽእል እዩ፣ ከምዚ ናይ ሶማል ጸኒሕካ ከተዕርዮ ትኽእል ኢኻ። ብደረጃ ናይ ስድራ ዝኣክል እንደ ኣብቲ ኒኩለስ ዝበሃል ኣሎ፣ እቲ ንክስታይ ዘቑሞ፣ ንሓደ ነገር ዘቑሞ፣ እዚ ኣብ ኬሚስትሪ ምናልባት እዚ ማተር ገለመለ ገለ ኢሎም ዝምህሩና ዝነበሩ፣ እዚ ኢለመንት ገለመለ ኢሎም ዝምህሩና ዝነበሩ ቀደም፣ ክሳብ ክንድኡ ደረጃ እንድሕሪ ኮይኑ እቲ ምብትታን ክዕረ ኣይክእልን እዩ። በቃ እኮ ኣለኹ ኣነ፣ ድሕሪ ስድራ ተበቲኑ፣ እቲ ሻዕብያ ገይርዎ ዘሎ ማለት እዩ። መን ኣሎ ሕጂ? ንስኻ ንኣብነት ኤርትራ ዋላ ገነት ተትኸውን ተመሊስካ ኣይትኸዳን ኢኻ። ምኽንያቱ ደቅኻ ኣለዉ። ኣብቲ ዘለኻዮ ዓዲ ደቅኻ ምስ ወለድካ ናብ ሓድሽ ዓለም ክኸዱልካ ኣይክእሉን እዮም። ኣብኡ ሰሪቶም እዮም። ምናልባት ንስኻ ክትመውት ኢልካ ኣሪግካ ናፍቖት ስለ ዘለካ ገለመለ ክትከይድ ትኽእል ኢኻ። ኣብዚኣ ሽወደን እንተልዮም ደቅኻ፣ ኣብዚኣ ዓዲ እንግሊዝ እንተልዮም ግን እንተሞቱ ናብ ኤርትራ ክኸዱልካ ኣይክእሉን እዮም። ስለዚ ንስኻ ወዲእካ ኣለኻ ምስ ኤርትራ። ንስኻ ሓደ ሳሚ ጥራሕ ኢኻ ምስ ኤርትራ። እዚኦም ሕጂ ብዚ ንዛረብ ዘለና እኮ ንሕናቶም ናይ መጨረሽታ ሰባት ብዛዕባ ኤርትራ ንዛረብ ኢና። ንወደይ ብዛዕባ ኤርትራ ሕተቶ፣ እንታይ እዩ ዝብላዕ ድዩ ባባ ኣምጻለይ ጠምየ ኣለኹ ብለካ። ዋላ ሓንቲ ነገር የለን ዝፈልጦ። ስለዚ ዝብለካ ዘለኹ እዚ እንድሕሪ ኮይኑ እቲ ደረጃና እሞ ከዓ እቲ ክትክእ ዝነበረ ወለዶ እንድሕሪ ደኣ ተበቲኑ ዋላ ሓንቲ ነገር የለን ብዛዕባ ኤርትራ። ክዕረዩ ወደብ ክስቶ እንተመፂኡ ክዕርዮ እዩ። ወደብ ኣቢ እንተመፂኡ ምናልባት ክጥቀመሉ እዩ፣ ክሕዞ ከዓ እዩ። በቲ ዘሎ ተስፋታት መቸስ ይፍክር ኣሎ። ኣቢ ደኣ እዩ ክትኣምኖ ኣይትኽእልን ኢኻ እምበር ኣቢ መፂኡ እንተ ኣስሪሕዎ ነቲ ወደብ ነቲ ቀርኒ ኣፍሪቃ እውን ክጠቅም ይኽእል እዩ። ካብዚ ጨው እግሮም ሻዕብያ ግን ዋላ ሓንቲ ነገር የለን። ዝረኤናዮ የለን፣ ብህጂ ንሪኦ እውን የለን። ናቱ ሃጒጎም እዮም ንሶም ንባዕሎም ዝኣትዉ። ኣበይ ኣለዉ ድዮም ሻዕብያ ህጂ? እዚኦም ትሪኦም ዘለኻ ቀይቀይ መራኹስ ሒዞም ኣብ ምስ ኣምሓራ ኮይኖም ከፌደራል ጋር እንድ ጉድጓድ ተቀብረናል ዝብሉ ዘለዉ እኮ እዮም። ካብዚኦም እንታይ ትጽበ? ተቐቢሮም እኮ እዮም፣ ተወዲኡ እኮ እዩ ጉዳይ። ስለዚ ሰማ ዓርከይ እዚኣ ነገር ኣይተጋንና። ገበል ማይክሮፎን እስካ ሓዝ ኣስምዓና እቲ ድምፅኻ። ናብ ኣሞ ቻለንጅ ክንገብረካ ዶ ሓውና ቁሩብተይ? እንታይ ቻለንጅ ክትገብረኒ? እዚ እኮ እንታይ እንዲኻ ትገብሮ ዘለኻ እሞ እዚኣ ብድብድባ እንዲኻ ትገብራ ዘለኻ ድሱ። ሕጂ እታ ድብድባ ከዓ እንታይ እያ? መጀመርያ ዝወፀ ይውፃእ ህዝቢ ዝኾነ ሃገር ህዝቢ ኣለዎ። ኣብቲ ኤርትራ እኮ ህዝቢ ኣለዎ። ስለዚ ከትካ እኮ እዩ ድሱ። የለን ዲ ህዝቢ? ፈልጦ እንዴ እንታይ መን ኣሎ መን የለን እኮ ኣይጠፋና። ሓውኻ ይወለደን ድዩ? ኣታ እዚ ሓወይ ወሊዱ ሓውኻ ወሊዱ ይኮነን እቲ ሕቶ። እሞ ኣነ ደሱ ንስኻ ሽግር ኣለኻ ማለት እቲ ውሽጢ ዓዲ ዘሎ ከዓ ንዘለኣለም ምጥፋእ ማለት እኮ ኣይኮነን። ክነብር እኮ ኣለዎ እቲ ውሽጢ ዘሎ። ስማዕ እንዶ ሰሩ፣ ሕጂ እንዶ ክፈተሎም እንዶ እዚኣ ዶብ፣ ሕጂ ሻዕብያ ትኽፈታ እንዶ እዚኣ ዶብ፣ ክንደይ ዝኣክል ሰብ ክወፅእ እዩ ክትርኢ ኢኻ። 2008 ሕጂ ርአ፣ ክልተ ሰብ ዶብ እንድሕር ሰላም እንድሕር ኮይኑ፣ ዶብ እንድሕር ተኸፊቱ፣ ኣነን ንስኻን ኢና ክንምለስ ዝግባኣና ካብ ደገ ምሽ። ሽዑ ግን እቲ ኣሎ ስታስቲክስ ዝወፀ ኣሎ ክትርእዮ ትኽእል ኢኻ። 2018 ዶብ ምስ ተኸፍተ፣ ሽዑ ዝወፀ ሰብ ማእለያ የብሉን። ሕጂ ከዓ ክፈታ ክንደይ ሰብ ክወፅእ እዩ ክትርእዮ ኢኻ። ከማን ነዚ ሕጂ ዘሎ ሱዳን ተዓፅዩ፣ ኢትዮጵያ ተዓፅዩ፣ እቲኦም ትግራይ እውን ኣብ በዓል ዓዲግራት ሕጂሲ ሞተር ሳይክል ገዚኦም ይብለና ሓደስ፣ በቲ ዶብ ይኸዱ፣ ስግረ ዶብ ዝገብሩ ኤርትራውያን ጨውዮም ገለ 4000 ዶላር ገለ ክረኽቡ ክወስዱ። ሕጂ ራእዮ እቲ ሰብ ክንዲ ምንታይ ደረጃ ወሪዱ ኣሎ። ሓደ ሞተር ሳይክል ገይሮም ኣብቲ ዶብ ጸኒሖምሲ ኤርትራዊ ጨውዮም ኖርማል 4000 ገለ ይወስድሉ የፋንውዎ። 4000 ዶላር እየ ዝብለካ ዘለኹ። ስለዚ ደረጃናስ ናብዚ ወዲቑ እንታ ሳሚ ትሪኦ ኣለኻ ንሕና። ኣነ ከዓ ደሱ እንታይ ይረኣየኒ መሲልካ? ሕጂ ንኣብነት ኣነ ደኖ እኮ እንታይ ደሱ ሓውና እታ ናትኩም እታ ትፈትዋ ምንቅስቃስ ኣብዚ ደንበ ፍትሒ ሲ ብሩህ መጻኢ እያ። ሹማ ከዓ እንታይ እያ ትብል? ብሩህ እዩ መጻኢና እያ ትብል። ሕጂ እቲ መጻኢና ኢኻ ትብሎ ዘለኻ ህዝቢ፣ ህዝቢ ኤርትራ እኮ። ሕጂ ስኻ ከዓ ባዕልኻ ናይ ብሩህ መጻኢ ካብቶም ቀንዲ ኣፈኛ ኮለኻ መጻኢ የብልናን ትብል ኣለኻ። ሕጂ እዚ ተጋራጫዊ ንዓይ ደሱ። እሞ እንታይ ደኣ ብሩህ መጻኢ ኢልኩም መጻኢ የብልናን፣ ኣነ እኮ ክብለካ ጸኒሐ፣ መጻኢ የብልናን ኣብ ትሕቲ ሻዕብያ። ሻዕብያ እንድሕር ኣሊናዮ ኤርትራ እንታይ ዝመስል መጻኢ ክህልዋ ከም ዝኽእል እኮ ገልጸካ ጸኒሐ። ቱሪዝም ጥራሕ ከፊትካሲ ኤርትራ ናብ ገነት ክትቅይራ ትኽእል ኢኻ እኮ ኢለካ። ግን እቲ ተሓኒቑ ሒዝዋ ዘሎ ስርዓት ተሓኒቑ ክጠፍእ ኣለዎ። እሳ እኮ እያ እቲያ ዘረባ። ቀላል እኮ። ብራቮ ንሰሲ ናብ ንቡሩ ሽግር የብሉን ኢለካ። ንስኻ ንባዕልኻ ካ ሕጂ ትደግመለይ ኣለኻ። እወ ሽግር የብሉን፣ መጻኢና ብሩህ ክኸውን እዩ። እዚ ምሕደራ ጥራይ ይቀየር ትብል ኣለኻ። ምሕደራ ይቀየር ኣይኮንኩን ዝብል። ፍልልይና። ጽና፣ ጽና። እሞ ስርዓት እንዲኻ ትብል ዘለኻ፣ ስርዓት ዘይኩሉ ሓደ እዩ። እወ፣ እቲ ስርዓት ሲ ክቕየር ዘይኮነ፣ እቲ ስርዓት ክጠፍእ ኣለዎ። እቲ ስርዓት ክጠፍእ ከሎ፣ እታ ሃገር ናይ ምጥፋእ ተኽእሎ ከ ኣሎ። እዚ ከኣ ኣብ ግምት ኣእትዎ። ሕጂ ኣነ እንታይ ዝብለካ ዘለኹ መሲልካ? ከምዚ ኤርትራ 100 ካብ 100 ኣብቲ ናይ መሰጋገሪ መስርሕ ዘጋጥማ ነገር ስለ ዘይፍለጥ፣ ንሕና ንገብር ዘለና ሕጂ ነቲ ተኣሲሩ ዘሎ ኣራእስ ኢና ንኹስኩስ ዘለና ኢለካ። ዋላ ኣብ ብሩህ መጻኢ ከማን፣ ዋላ እቲ 1000 ግዜ እቲ ስም ብሩህ መጻኢ ይኹን፣ ኣብቲ ማኒፌስቶ ኣቲኻ እንድሕር ሪኻዮ፣ እቲ ክእለ ዘለዎ ነገር ቀዲሙ ክእለ ከም ዘለዎ እዩ ዘመላኽት። እቲ ቃልሲ ከዓ ነቲ ክእለ ዘለዎ ነገር ምእላይ እምበር፣ እቲ ዝእለ ዘለዎ ነገር ምስ ተኣልየ፣ እቲ ሕብረተሰብ እንታይ ክገብር ይኽእል? ምርጫ ናይቲ ንሕብረት፣ እቲ ምርጫ ዶስ ሓወይ፣ እታ ዘረባ